ሰላም፣ ከመይ ውዒልኩም ዝኸበርኩም ተዓዘብቲ? ኣቐዲምና ንምክትታልኩም ምዕዳም ንሰዓት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ፈለማ ኣርእስታት ዜና። መራሕቲ ኢጣልያን ሊባኖስን ናይ ዮሃና መልእኽቲ ሰዲዶም። ኤርትራውያን ነበርቲ ጅዳን ኦክላንድን ጽምብል ናጽነት ብኽብ ዝበለ ማዕርግ ኣብዒሎም። ኣብ ከተማ ደቀምሓረ ምክልኻል ሳጋን ባርኖስ ዘተኮረ ስልጠና ንክኢላታት ሕርሻ ተዋሂቡ። ገለ ሓያላን ሃገራት ንእገዳ ከም ናይ ንግዲ ፖሊሲ ይጥቀማሉ ምህላወን ሩስያ ወቒሳ። ኣሜሪካ ንመንገዲ ኣየር ኢራን ዕላማ ዝገበረ ሓድሽ እገዳ ወሲና። ኣብ የመንን ዖማንን ብህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ዝርዝራት ዜና። መራሕቲ ኢጣልያን ሊባኖስን ምኽንያት ጽምብል መበል 27 ዓመት ናጽነት ብስሞምን ብስም መንግስታቶምን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ኢጣልያ ሰኞር ሰርጆ ማታሬላን ቀዳማይ ሚኒስተር ሊባኖስ ሳዕድ ኣልሓሪሪን ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ዓወት፣ ራህዋን ብልጽግናን ድሕሪ ምምናይ ኣብ መንጎ ሃገራቶምን ኤርትራን ዘሎ ሕውነታዊ ዝምድና ንምዕባል ዘለዎም ሰናይ ድሌት ገሊጾም። ፕሬዚደንት ሰርጆ ማታሬላ ወሲኹ፣ ኣብ መንጎ ኢጣልያን ኤርትራን ዘሎ ታሪኻዊ ዝምድና ንሓባራዊ ረብሓ ከምኡውን ንርግኣትን ዕቤትን ዞባ ቀርኒ ኣፍሪቃ ብዘገልግል ኣብ ኩሉ ጽላታት ክሰፍሕን ክምዕብልን ድሌት መንግስቱ ምዃኑ ሓቢሩ። ኤርትራውያን ነበርቲ ጅዳን ኦክላንድን ንጽምብል ናጽነት ራእይ ብዕዮ ብዝብል ቴማ ብኽብ ዝበለ ማዕርግ ኣብዒሎሞ። ከካብ ቦትኡ ንዝበጽሓና ጸብጻባት ጋዜጠኛ ሃብቶም ፍረዝጊ ኣዋሂድዎ ኣሎ። ገረመስቀል ገረስጌር ከቕርቦ እዩ። ኤርትራውያን ነበርቲ ጅዳ ንግስነት ስዑዲ ዓረብን ኦክላንድ ሕቡራት መንግስታት ኣሜሪካን ጽምብል መበል 27 ዓመት ናጽነት ሃገሮም ብክብ ዝበለ ማዕርግ ኣብዒሎም። ኣብ ጅዳ ኣዳራሽ ቀይሕ ባሕሪ ዝተኻየደ ብርክት ዝበሉ ወለድን ደቆምን ዝተሳተፍዎ ድሙቕ ጽምብል ባህላዊ፣ ስነ ጥበባውን ስፖርታውን መደባት ዘጠቓለለ ኮይኑ፣ ኣብ ወጻኢ ዝነብሩ ኤርትራውያን ብሃገራዊ ፍቕሪ ተጠሚሮም ንዘካይድዎ ንጥፈታት ዘንጸባርቕ እዩ ነይሩ። ሓላፊ ህዝባውን ኮማውን ጉዳያት ኣቶ ሳልሕ ማሕሙድ ሳቤ ኣብ ዘስምዖ መደረ፣ ናጽነት ክውንቲ ዝገበረ ጽንዓት፣ ተወፋይነት፣ ሓድነትን መስዋእትነትን ዝብል ድሙቕ ክብርታት ህዝቢ ኤርትራ ምዃኑ፣ ሃገር ዘውሓሰን ዝሃንጽን ዘሎ ድማ ንሱ ምዃኑ ብምሕባር፣ ነፍሲ ወከፍ ዜጋ ራእይ ሃገርን ህዝብን ብዕዮ ንምስማር ክሰርሕ መድረኽ ዝጠልቦ ምዃኑ ኣብሪሁ። ኣቶ ሳልሕ ኣስዒቡ፣ ህዝብን መንግስትን ኤርትራ ምሉእ ኣቓልቦኦም ኣብ ልምዓት ገይሮም ዝተፈላለየ መደባት የሰላስሉ ከም ዘለዉ፣ ውጽኢቱ ድማ በብከባቢኡ እናደመቐ ይመጽእ ከም ዘሎ ገሊጹ። እዚ ከምዚ ኢሉ እንከሎ፣ ብምኽንያት በዓል ናጽነት፣ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ኦክላንድ ብዘውጽኦ መደብ፣ ብ24 ጉንበት ባንዴራ ኤርትራ ኣብ ኣዳራሽ ምምሕዳር እታ ከተማ ተሰቒላ ከም ዝወዓለት ካብቲ ቦታ ዝበጽሐና ሓበሬታ ነጺሩ። ሓለፍቲ ምምሕዳር እታ ከተማ ኣብ ዘስምዕዎ ቃል፣ ንጥርናፈን ስነ ስርዓት ኤርትራውያንን ብምምጓስ፣ እዚ ንኻልኦት ማሕበረ ኮማት ኣርኣያ ክኸውን ጽኑዕ እምነቶም ገሊጾም። ኣብ ከተማ ደቀምሓረ ምክልኻል ሳጋን ባርኖስ ዘተኮረ ስልጠና ካብ ኩለን ዞባታት ሃገርና ንዝተዋጽኡ ኣስታት 40 ክኢላታት ሕርሻ ተዋሂቡ። ኣብቲ ምሕደራ ሳጋን ባርኖስ ቀውዒ መንገዲ ውሁድ ምክልኻል ባልዓት ብዝብል ኣርእስቲ ካብ 16 ክሳብ 20 ጉንበት ዝተዋህበ ስልጠና ካብ ኮሌጅ ሕርሻ ሓመልማሎ ፕሮፌሰር ኣዱንያ ሃይለ ንምቁጽጻር ሳጋን ባርኖስ ቀውዒ ሓገዝቲ ኣብ ዝኾኑ ክንክን ግራት፣ ምሕላው እዋን ዘራእቲ፣ ምክያድ ዋህራር፣ ምዝውታር ምቅያር ኣዝርእቲ፣ ከምኡውን ምክያድ ቀጻሊ ኮለላን ዳህሳስን ኣብ ግራውቲ ኣተኪሩ ኣስተምህሮ ሂቡ። ውሁድ ኣገባብ ምክልኻል ባልዓት እቲ ንሳጋን ባርኖስ ቀውዒ ንምቁጽጻር ዘኽእል ዝበለጸ ሜላ ምዃኑ ድማ ኣስሚሩሉ። ኣብ መዛዘሚ እቲ ስልጠና ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስተንሽን ኣቶ ሕሩይ ኣስጎዶም ኣብ ዘስምዖ ቃል፣ እቲ ስልጠና ኣካል ናይቲ ሳጋን ባርኖስ ቀውዒ ንምቁጽጻር ብደረጃ ሃገር ዝካየድ ዘሎ ሓያል ጻዕሪ ምዃኑ ጠቒሱ፣ ሰልጠንቲ ኣምራት ውሁድ ኣገባብ ምክልኻል ባልዓት ኣብ ሓረስቶት ንኽሰርጽ ዓጸፋ ክሰርሑን ብኣብነት ክመርሑን ኣዘኻኺሩ። ኣብ ንኡስ ዞባ ናቕፋ ነበርቲ ምምሕዳር ከባቢ ኣበሎ ሕርሻዊ ንጥፈታት ብምድንፋዕ ውሕስነት መግቢ ንምርግጋጽ ኣብቲ ከባቢ ንዘሎ ጸጋታት ብግቡእ ብምምዝማዝ ኣበርቲዖም ከም ዝሰርሑ ገሊጾም። ንሳቶም ምስ ኣመሓዳሪ እቲ ንኡስ ዞባ ኣቶ ያዕቆብ እድሪስ ኣብ ዝገበርዎ ርክብ ዘለዎም ጸገማትን ሕጽረታትን ድሕሪ ምብራህ ኣብቲ ከባቢ ዝተዋደደ መሰረታዊ ትካላት ማሕበራዊ ኣገልግሎት ኣብ ምምሕያሽ መነባብሮኦም ኣስተዋጽኦ ይገብር እኳ እንተሎ ብዝለዓለ ኣብ ሕርሻን ልምዓትን ጀራዲን ክነጥፉ ከም ዝደልዩ ኣብሪሆም። ኣቶ ያዕቆብ እድሪስ ብወገኑ ውሕስነት መግቢ ኣብ ኩሉ መዳያት ብዝካየድ ጻዕሪ ዝረጋገጽ ምዃኑ ጠቒሱ፣ ተቐማጦ ምምሕዳር ከባቢ ኣበሎ ፍርያት ሕርሻ ንምስሳን ዘሰላሰልዎ መደባት ንምዕዋት ብደረጃ ምምሕዳር ንኡስ ዞባ ዝድሊ ደገፍ ከም ዝግበረሎም ኣረጋጊጹ። መሰረት ሕርሻዊ ንጥፈታት ምዕቃብ ማይን ሓመድን ምዃኑ ዝጠቐሰ ኣቶ ያዕቆብ፣ ኣብዚ መዳይ እዚ ቀጻሊ ወፈራታት ከካይዱ ኣዘኻኺሩ። ኣብ ንኡስ ዞባታት ሓጋዝን ጊንዳዕን ሕማም ዓሶ ንምቁጽጻር ዝተሰላሰለ ኮም ዝሰረቱ ከባብያዊ ጽሬት ዝምስገን ውጽኢት ከም እተረኽቦ ኣብ ዝተኻየደ ገምጋማት ተገሊጹ። ኣብ ንኡስ ዞባ ሓጋዝ ኣመሓደርቲ ከባብን ወከልቲ ጥዕና ዓድን ኣብ ዝተሳትፎ ርክብ ዝተኻየደ ጎስጓሳትን ኣስተምህሮታትን ንቕሓትን ህዝቢ ኣብ ምብራኽ ዓቢ ኣስተዋጽኦ ስለ ዝገበረ መብዛሕትአን ዓድታት ተጠቀምቲ ናይቲ መደብ ክኾና ከም ዝበቕዓ፣ ምጥርናፍ ዓድታት ድማ ኣብ ምዕዋት እቲ መደብ ድርኺት ከም ዝፈጠረ ተሓቢሩ። ኣብቲ ንኡስ ዞባ ሕማም ዓሶ ንምቁጽጻር ዝተሰላሰለ መራብሒ ጣንጡ፣ ጎዳጉድን ዕቋር ማያትን ናይ ምድፋን፣ ተጠቃምነት ናምስያ ናይ ምስፋሕን ቀጻሊ ወፈራ ጽሬት ናይ ምውዳብ ንጥፈታት ኣድማዕነቱ እናዓበየ ምምጽኡ በሪሁ። ኣብ ንኡስ ዞባ ጊንዳዕ ድማ ኣብ ዝተኻየደ ንጥፈታት ተርእዮ ሕማም ዓሶ ናብ ዝተሓተ ደረጃ ከም ዝወረደ ሜዲካል ዳይሬክተር ዞባዊ መወከሲ ሆስፒታል ጊንዳዕ ዶክተር ኣብርሃም ኣማኑኤል ገሊጹ። ተረኺቡ ዘሎ ውጽኢት ክዕቀብን ክድንፍዕን ነበርቲ ጣንጡ ክራብሕሉ ዝኽእላ ከባቢታት ክደፍኑን ብጽሬት ክሕዙን ከምኡውን ናምስያ ከዘውትሩ ድማ ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ብ24 ጉንበት ኣብ ዴሞክራሲያዊት ሪፐብሊክ ኮንጎ ብዘጋጠመ ሓደጋ ምጥሓል ጃልባ ብውሕዱ 50 ሰባት ከም ዝሞቱ ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ሰሜናዊ ምዕራብ እታ ሃገር ዘጋጠመ ሓደጋ ሓያሎ ሰባት ደሃዮም ጠፊኡ ብምህላው ቁጽሪ ምዉታት ክውስኽ ከም ዝኽእል ብኣግኡ ተኣሚቱ ኣሎ። ጠንቂ እቲ ሓደጋ ንምፍላጥ መርመራ ይካየድ እኳ እንተሎ፣ እታ ጃልባ ልዕሊ ዓቕማ ጽዒና ምንባራ እዩ ዝቃላሕ ዘሎ። ዝሓለፈ ወርሒ ሚያዝያ እውን ኣብታ ሃገር ብዘጋጠመ ተመሳሳሊ ሓደጋ ብውሕዱ 40 ሰባት ከም ዝሞቱ ጸብጻባት ይሕብሩ። ገለ ሓያላን ሃገራት ንእገዳ ከም ናይ ንግዲ ፖሊሲ ይጥቀማሉ ምህላወን ሩስያ ወቒሳ። ፕሬዚደንት ቭላድሚር ፑቲን ካብ 25 ጉንበት ኣብ ከተማ ሴንት ፒተርስበርግ ኣብ ዝቃናዕ ዘሎ ኣህጉራዊ ዋዕላ ቁጠባ ኣብ ዘስምዖ መደረ፣ እቲ ግጉይ ክብል ዝጠቐሶ ፖሊሲ ንቁጠባዊ ዝምድናታት ኣብ ሓደጋ ከውድቖ ይረአ ከም ዘሎ ኣገንዚቡ። እቲ ኣብ ምፍርራህን እገዳን ዘተኮረ ኣካይዳ ንሕጋጋት ዓለማዊ ንግዲ ዘናሹ ምዃኑ ብምሕባር ድማ፣ ኣህጉራዊ ውድብ ንግዲ ብኣግኡ ንምግትኡ ክሰርሕ ኣዘኻኺሩ። ምምሕዳር ዋሽንግተን ኣብ ዝሓለፈ ወርሒ ሚያዝያ ኣብ ቁጠባ ሩስያ ኣሉታዊ ሳዕቤናት ከም ዝህልዎ ዝተገልጸ እገዳ ከም ዘጽንዐ ዘመልከቱ ጸብጻባት፣ እቲ ስጉምቲ ንግዳውን ዲፕሎማስያውን ዝምድናተን ሃገራት ከም ዝሃሰዮ የረድኡ። ኣሜሪካ ካብ ኒውክሌሳዊ ስምምዕ ኢራን ከም ዝወጸት ብምእዋጅ፣ ኣብ ልዕሊ እታ ሃገር ኣብ ታሪኽ ዝኸረረ እገዳ ከም እትውስን ድሕሪ ምግላጻ፣ ንመንገዲ ኣየር ኢራን ዕላማ ዝገበረ ሓድሽ እገዳ ወሲና። መሰረት ሓበሬታ ሃገራዊ ግምጃ ኣሜሪካ፣ ምስ ኣርባዕተ መንገድታት ኣየር ኢራን ምትሓዝ ከም ዘለዎም ዝተገልጹ ትሽዓተ ኢራናውያንን ቱርካውያንን ውልቀ ሰባት ተኣጊዶም ኣለዉ። ኣሜሪካ ኣብ ዝሓለፈ ቀረባ መዓልታት እውን ኣብ ልዕሊ ኣዘዝቲ ሓለዋ ሰውራ ኢራን ምዃኖም ንዝገለጸቶም ሽዱሽተ ሰባት እገዳ ከም ዝወሰነት ጸብጻባት የመልክቱ። ነዚ ሓድሽ እገዳታት ዝኾነነ መንግስቲ ኢራን፣ ኣሜሪካ ኣብ ልዕሊኡ ትወስዶ ዘላ ተጻባኢ ዝበሎ ስጉምታት ንዝምድና ክልቲኤን ሃገራት ኣብ ሓደጋ ከእቱ ምዃኑ ኣጠንቂቑ። ፕረዚደንት ዶናልድ ትራምፕ ሃገሩ ካብቲ ኣብ 2015 ዝበጽሐ ኒውክሌሳዊ ስምምዕ ኢራን ከም ዝወጸት ብ8 ጉንበት ብወግዒ ኣብ ዝገለጸሉ፣ ምምሕዳሩ ኣብ ልዕሊ ኢራን ሓድሽ እገዳ ከጽድቕ ምዃኑ ምሕባሩ ኣይርሳዕን። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ እውን ሃገሩ ኣብ ልዕሊ ኢራን ኣብ ታሪኽ ዝኸረረ ምዃኑ ዝገለጾ እገዳ ከተጽድቕ ከም እትኽእል ሓቢሩ ነይሩ እዩ። ንየመንን ዖማንን ኣብ ዘዳውብ ክፋል ህንዳዊ ውቅያኖስ ተኸሲቱ ዘሎ ህቦብላዊ ማዕበል ሰብኣውን ንዋታውን ክሳራታት የውርድ ኣሎ። ብሰንኪ እዚ ማኪኑ ዝተሰመየ ኣብ ምዕራባዊ ዖማንን ምብራቓዊ የመንን ተኸሲቱ ዘሎ ተፈጥሮኣዊ ሓደጋ ብውሕዱ 10 ሰባት ከም ዝሞቱን ልዕሊ 40 ደሃዮም ጠፊኡ ከም ዘሎን ማዕከናት ዜና ኣቃሊሐን። መንግስቲ የመን በቲ ሓደጋ ብዝያዳ ተሃስያ ኣብ ዘላ ደሴት ሱቋጥራ ህጹጽ ናይ ሓደጋ እዋን ድንጋጌ ክእውጅ እንከሎ፣ ኣብ ዖማን ድማ ኣብ ካልኣይቲ ዝዓበየት ከተማ ሳላላሕ ዝርከብ መዕርፎ ነፈርቲ ኣገልግሎት ኣቋሪጹ ከም ዘሎ ተፈሊጡ ኣሎ። እቲ ብኸቢድ ዝናብ ዝተሰነየ ህቦብላዊ ማዕበል ገና ስለ ዘይሃደአ ሰብኣውን ንዋታውን ክሳራታት ክብ ክብል ከም ዝኽእል ክኢላታት ሜትሮሎጂ ኣሚቶም ኣለዉ። ፍልስጤማውያን ሰልፈኛታት ብ25 ጉንበት ኣንጻር ፖሊስታት እስራኤል ዘቐንዐ ዳግማይ ናይ ተቓውሞ ሰልፊ ኣብ ዘካየድሉ ብዝተወልዐ ግጭት ልዕሊ 100 ሰባት ቆሲሎም። እቲ ኣብ ወሽመጥ ቃዛ ዝተወልዐ ግጭት ሓይልታት ጸጥታ እስራኤል ነቲ ሰላማዊ ሰልፊ ንምግታእ ጎነጻዊ ስጉምቲ ድሕሪ ምውሳዶም ከም ዝሰዓበ እዮም ሰበ ስልጣን ርእሰ ምምሕዳር ፍልስጤም ዝወቕሱ። እዚ ሓድሽ ግጭት ኣብቲ ከባቢ ንዝጸንሐ ጸጥታዊ ቅልውላው ኣጋዲድዎ ከም ዘሎ ናይ ቀረባ ተዓዘብቲ ይገልጹ። ኣሜሪካ ካብ ከተማ ቴል ኣቪቭ ናብ ከተማ ኢየሩሳሌም ንዘጋዓዘቶ ኤምባሲኣ ብ14 ጉንበት ብወግዒ ኣብ ዝኸፈተትሉ ድሕሪ ዝሰዓበ ናይ ተቓውሞ ሰልፍን እስራኤል ኣብ ልዕሊ ሰልፈኛታት ብዝኸፈተቶ ተኹስን ልዕሊ 60 ፍልስጤማውያን ከም እተቐትሉ ጸብጻባት የረድኡ። ኣብቲ ኣጋጣሚ ኣስታት 3000 ሰልፈኛታት ከም ዝቖሰሉ እውን እቶም ጸብጻባት ተወሳኺ ይጠቕሱ። ናይ መወዳእታ ዜና። ብሰንኪ ናይ ምውጻእ ውሳኔኣ ምስ ኤውሮጳዊ ሕብረት ዝጸንሓ ሓባራዊ ተጠቃምነት ስርዓተ ሳተላይት ከይትኸስሮ እትሰግእ ብሪጣንያ ናይ ባዕላ ክትሃንጽ ምዃና ሓቢራ። ብሪጣንያ ኣብ ዝመጽእ ዓመታት ካብቲ ሕብረት ድሕሪ ምውጻኣ ኣብቲ ናይ ሓባር ቴክኖሎጂ ዝጸንሓ ተጠቃምነት ከም ትስእኖ ሰበ ስልጣን ናይቲ ሕብረት ኣብ ዝሓለፈ እዋን ኣጠንቂቖም ነይሮም እዮም። በዚ ዝተሻቐለት ብሪጣንያ ኣብ ዝሓጸረ እዋን ናይ ውልቃ ስርዓተ ሳተላይት ክትድኩን ምዃና ሚኒስተር ፋይናንስ ፊሊፕ ሃሞን ብ25 ጉንበት ሓቢሩ። እቲ ብሪጣንያዊ በዓል ስልጣን ሃገሩ ካብ ሓበራዊ ተጠቃምነት ናይቲ ስርዓት ምስ እትኽልከል ብውሕዱ 1 ቢልዮን ዶላር ካሕሳ ክትሓትት ምዃና ኣፍሊጡ። ብሪጣንያ ወርሒ መጋቢት 2019 ካብ ኤውሮጳዊ ሕብረት ጠቕሊላ ክትወጽእ መደብ እኳ እንተጸንሐ፣ እቲ ናይ ምውጻእ ግዜ ክናዋሕ ከም ዝኽእል ግን ይእመት ኣሎ። ምውጻእ ብሪጣንያ ካብቲ ሕብረት ኣብ ክልቲኦም ወገናት ቁጠባዊ ሃስያ ከስዕብ ከም ዝኽእል እዮም ክኢላታት ዝግምቱ። ባርከ ዝኾንኩም ተዓዘብቲ፣ ሓፈሻዊ ዜና ኣብዚ ተዛዚሙ ኣሎ። ስለምክታልኩም ነመስግን። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ከተማ ባጽዕ ብምኽንያት መበል 27 ዓመት በዓል ናጽነት ክካየድ ዝቐነየ ስፖርታዊ ውድድራት ተዛዚሙ። እዚ ስፖርታዊ ውድድር ምሕንባስ ብሽክለታ፣ ምቕዛፍ ጀላቡ፣ ቴኒስ ባይታን ካልእን ስፖርታዊ ውድድራት እዩ ኣካይዱ። ንዕዉታት ከኣ እዞም ዝስዕቡ እዮም። ኣብ ናይ 5 ኪሎ ሜተር ዝተኻየደ ውድድር ምሕንባስ ቀዳማይ ሰሎሞን እዮብ ወርቂ መዳልያን ዋንጫን፣ ካልኣይ ነጂም በየነ ብሩር መዳልያ፣ ሳልሳይ ድማ ሮቤል በረኸት ነሓስ መዳልያ ክሽለሙ እንከለዉ፣ ኣብ ናይ 10 ኪሎ ሜተር ዝተኻየደ ውድድር ምሕንባስ ቀዳማይ ናጂም በየነ ወርቂ መዳልያን ዋንጫን፣ ካልኣይ ሰለሙን እዮብ ብሩር መዳልያ፣ ሳልሳይ ከኣ ሮቤል በረኸት ነሓስ መዳልያ ተሸሊሞም። ኩሎም ዕዉታት ካብ ክለብ መረብ ሰቲት ናጻ ምሕንባስ እዮም። ኣብ ናይ ህጻናት ደቂ ኣንስትዮን ዓበይትን ዝተኻየደ ውድድራት ምሕንባስ፣ ኣብ ናይ ህጻናት ቀዳማይ ፋኔል እዮብ ወርቂ መዳልያ፣ ካልኣይ ሜሮን ግርማይ ብሩር መዳልያ፣ ሳልሳይ ድማ ኤፎድ ኤፍሬም ከኣ ነሓስ መዳልያ ክዕወት እንከለዉ፣ ኣብ ናይ ደቂ ኣንስትዮ ድማ ቀዳመይቲ ክርስቲና ታደሰ ወርቂ መዳልያን ዋንጫን፣ ካልኣይቲ ዶናት ዮናስ ብሩር መዳልያ፣ ሳልሰይቲ ዮርዳኖስ ሙሉጌታ ነሓስ መዳልያ ተሸሊመን። ኣብ ናይ ዓበይቲ ቀዳማይ ኣማኑኤል ነቢ ወርቂ መዳልያን ዋንጫን፣ ካልኣይ ራሚ ብርሃነ ብሩር መዳልያ፣ ሳልሳይ ድማ እዝራ ናትናኤል ነሓስ መዳልያ ተሸሊሞም። ኣብ ናይ ንኣሽቱ ማእከሎት ዓበይትን ደቂ ኣንስትዮን ኣብ ዝተኻየደ ቅድድም ብሽክለታ፣ ኣብ ናይ ህጻናት ቀዳማይ ሴም ኣኽሊሉ፣ ካልኣይ ተስፋልደት ዮሴፍ፣ ሳልሳይ ድማ ቢንያም ኪዳነ ክዕወቱ፣ ኣብ ናይ ማእከሎት ከኣ ቀዳማይ መዋእል ቴድሮስ፣ ካልኣይ ሚካኤል ገብረየሱስ፣ ሳልሳይ ድማ ዙቤር ኣደም ተሸሊሞም። ኣብ ናይ ደቂ ኣንስትዮ ቀዳመይቲ ማክዳ ሓይለኣብ፣ ካልኣይቲ ኣርያም ብርሃነ፣ ሳልሰይቲ ከኣ ሊድያ ረዳ ተሸሊመን። ኣብ ናይ ዓበይቲ ድማ ቀዳማይ ሙራድ ሙሳ ዋንጫ፣ ካልኣይ ሓሰን ያሲን፣ ሳልሳይ ድማ ሬድዋን ዓሊ ተሸሊሞም። ኣብ ናይ ቴኒስ ባይታ ዝተኻየደ ውድድራት ኣብ ናይ ህጻናት ቀዳማይ ኤርምያስ ሰለሙን፣ ካልኣይ ኣማን ዓብዱ፣ ሳልሳይ ድማ ናትናኤል ሰለሙን ክዕወት እንከለዉ፣ ኣብ ናይ ደቂ ኣንስትዮ ከኣ ሚካል ሚኪኤል ቀዳመይቲ፣ ሜላ ጠዓመ ካልኣይቲ፣ ትምኒት ያዕቆብ ድማ ሳልሰይቲ ብምዃን ተዓዊተን። ኣብ ናይ ዓበይቲ ዝተኻየደ ውድድር ቀዳማይ ሳይሞን ኣብርሃም፣ ናድር ዓብዱን ኤስሮም ሰለሙን ከኣ ካልኣይን ሳልሳይን ኮይኖም ተዓዊቶም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።